ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን አዋሃድ ድምፂ ዮናስ መኮነን አቅረብቲ ኤሪ ዛራ ኢንተርቴይንመንት كم خي قبل كده حرام وخمي غير خرجت كما خبايت حسابنا تاود رزان عركي ملك خاطر يرين دوكاني كهبه كان قالي تمر عواز بلا ادتات كو اغاطمنا نفلطاني مس بلو غص اسرا بيلو خا سورو بالكرار عركي اخ با انا دازي مس فلطت كخي صلا كايلمبر بخلو كوي كونكون انكابل دلاي كاغبر إلو اتنا بجبو زنبرا ገንዘብ አውጪው كلن هابو ودرزان نسودا صبغ لخاتا ودرزان عركي قن ولا خسعت قطمني يخيف يا اخي ببعل زودن زمزمن كو اريقنا بولو كرارا كسادو قول عصعصنا بلا تحنتي صقمالو تخرار عركي زي كل حدايو نعنا يطري بمبال اب حقوق اب بمبال مريح وخده ودرزان إيتن دونجينا كندو يا غريتا لا غد ساتي بران بلا ود رزان نبلين عيني قلت فيلو لب ولد زانتا ود رزان مبل 140 كفال أتا ودرزان عرقي فرقي شما بايت تصوعيا أفكا مليخ بلين عين زي تبلا مس بلو كرارا الناس حقها أوه ثور خرارا عرقي بلين عين خبلوك بلو نسون الناس حقا تأقام يلن ودرزان عرقي بالكوف بلنا يمسب عليها الأخوة نايبلين عيننا ودرزان عركينو كفلته رزنت كتحس كلخي بلا كرارا نرزنت بيل سامس الله كرارا عركي مس بلو ودرزان قديمو خا كويسون ودرزان عركي مساكو بل إلوم كدا بوزح كيدونجي خا كلت تبيران حاده بيلسن حاده امارولان زحازه برچقو حيزو تملسه 4 يوم بحبار أن عللون عبدز الزبولومن زي سحابومن درفن موزيكان أن سعسعون أن تزناقعو خلوخا كورارا مس حدا سخيرو زرقوز ود تباسا قالوات كلت تعرخ تسخرا مسيومون تزراريوم نخورارا كهرمو جمرمو ود رزان عمونغو بغزبت آتيو قلاقلوم إيدا أتا دحنديهم واتا تيراخونكم بمبال ود رزان عما أكلهم مسأتوه فأنا على ديغا فنواني يا أخ فنوانسك بمبال اتسخرام كهرمو واسبلمو ود رزان كالتفو بإيدو كارك أبابيلو حازو كوراراون مس حدا عرك تسخرام اندقنا تتماتما أتا تصنع خرار عركي بمبال اندقنا نخرار حازو ود رزان وسمع عنده زمعواتي ودحن ديكم ويتا يشقركم بلوم ود رزان ندح لتقصو أن رحقا أن علا ديخا كوي زبليك أزلوخو باتن علا ديخاتا إلوم كارمو مستعنددو خا هو أمونا بدقدو نوسا بلوم ود رزان قلت فيلو نابتوم ناب آتوم قصوم زمتسو زنبرو
ኣኽበርቲ ጸጥታ እናጠመተ عندما خويس يا أخ ኢሎም መሪሖሞም ሰለስቲኦም ምስ ወጹ ኸኣ ኩራራን ወዲ ረዛንን እውን ደድሕሪኦም ኣርከብዎም። ኣብ ደገ ወፂኦም ምስ ገጠሙ ግን ወዲ ረዛን ኣብ ሓፂር ግዜ ነቲ ሓደ ኢዱ ዓሚቑ ምስ ሃረሞ ጠቢሉ ወደቐሞ በቐጥታ ናብቲ ምስ ኩራራ ዝጠማጠም ዝነበረ ኸይዱ ብእግሩ ቐሊዑ ሰፋሕ ኣበሎ። ኩራራ ተቐቢሉ ብእግሩ ረገጾ። እቲ ሰኽራም ባእሲ ዝጀመረ ዓርኮም እውን ሰንከልከል ኢሉ ባዕሉ ወደቐ። ንሰለስቲኦም ምስ ዘራግሕዎም ከኣ ብቐጥታ ናብ ውሽጢ ኣትዮም ንኸይዶ ሕጂ ጽቡቓት نخي صبغاتي በልወን ንባዕል ረዘነት حري نخيد ኢለን ምስ ተንስኣ ኸኣ ኣርባዕቲኦም ተተሓሒዞም ክወፁ ኸለዉ ምስቶም ኣቐዲሞም ዝሃረሞም ኣወዳት ኣብ ኣፍ ደገ ተረኸቡ። ሪኦም ከም ዘይረኣዩ ሰላሒሎም ስለ ዝሓለፉ ግን በዓል ወዲ ረዛን እውን ትሚሎም መገዶም ቀጸሉ። እሞ ረዛነይ ንኹራራ ንብለን ዓይነን ዶ ንቕድም ናብ ዝደለይዎ ቦታ ክነብፅሖም በላ ወዲ ረዛን ተመራሪሖም ናብ መኪና ረዘነት ምስ ኣተዉ كي ጽቡቕ ናበይ ከነብፅሓኩም ነጋሓወይ ሓተተት ረዘነት ናብ ዋርሳ ያብፅሐና ረዘነት ሓፍተይ በላ ኩራራ ቅልጥፍ ኢሉ ሓራይ ጽቡቕ ኢላ ረዘነት ካብ ቀጽሪ ኤክስፖ ምስ ወፀት ብቐጥታ ንየማን ተዓጺፋ ናብ መዘናግዒ ክለብ ዋርሳይ ገጻ መገዳ ኣቕንዐት። የቐኒልና ረዛን ሓፍተይ ቻው ወዲ ረዛን ዓርከይ በሎም ኩራራ ኣብ ኣፍ ደገ ክለብ ዋርሳይ እናወረደ። ሰናይ ለይቲ ኩራራ ዓርከይ ቻው ጽባሕ ንጎበር ራኽበና ቻው ብሌን ዓይኒ በለ ወዲ ረዛን እውን ክሳዱ ብመስኮት መኪና ኣቐልቂሉ ቻው ቻው ተባሂሎም ምስ ተፈላለዩ ኸኣ ኩራራ ንብሌን ዓይና ሓቒፉ ናብ ዋርሳይ ኣተወ። ረዛነይ ክትሓድር ትኽእል ዲኸይ ብሓደ ዲና ንሓድር ብምባል ቅድሚ ምብጋሶም ሓቒፉ ሰዓማ ወዲ ረዛን ኖኖ ማቲየ ሰብኣይ ሞይ ጽባሕ ንጎ ናብ ኣዲስ ኣበባ ስለ ዝኸይድ ግድ ናብ ገዛ ክኸይድ ኣለኒ። እዚ ጽባሕ ወይ እንድሕር ጽባሕ ግን ብሓደ ንሓድር ንኽእል ኢና ማቲየ ብምባል ንሳውን ሕቑፍ ኣቢላ ደጋጊማ ሰዓመቶ። ሕራይ ረዛነይ ንዕና ይበል መስዩ ናብ ገዛ ክብፅሐኪ በላ ወዲ ረዛን ሽዑ ካብ ሕቑፋ እናወፀ ጽናሕ እሞ እዛ ማኪና ኣብ ገለ ፓርኪንግ ዕሽጋይ ሽዑ ማኪና ኾይና ቁርብ ክንዕልል ማቲየ ብምባል ተበገሰት። ካብ ዋርሳይ ወፂኦም ናብ ጸጋም ብምዕጻፍ እንደገና ናብ ቀጽሪ ኤክስፖ ተመልሱ። ኣብ ውሽጢ ምስ ኣተዉ ኸኣ ረዘነት ንመኪና ኣብ ሓደ ጽምው ዝበለ ቦታ ዓሸገታ እሞ ሞተር ኣጥፊኣ ንደገ ወፀት። ወዲ ረዛን እውን ደድሕሪኣ ካብ መኪና ምስ ወረደ ረዘነት በቐጥታ ናይ ድሕሪት ማዕጾ ከፊታ ናብ መኪና ኣተወት። ዋ ዲዳ ረዛነይ ንፋስ ክንወስድ ኢልክ ዶ ይኮንክን ወሪድኪ በላ ወዲ ረዛን ዳሕረዋይ ማዕጾ ከፊቱ ናብቲ ዓይኒ ዓይኑ ትጥምቶ ዝነበረት ኣፍቃሪቱ እናጠመተ እዋ ሓራይ ክንወስድ ኢና ንዓሙ ሕጂ ብዛ ጠቓይ ኮፈል ማቲየ ምስ በለቶ ኸኣ ወዲ ረዛን ናብ መኪና ኣትዩ ኣብ ጥቓ ኮፍ በለ እሞ ረዘነት ብቕጽበት ብምትንሳእ ኣብ ሰለፉ ኮፍ በለት። ሓንሳብ ጥውቕ ኣቢላ ምስ ሰዓመቶ ኸኣ ብኽልቲአን ኣእዳው ኣትሪራ ብምሕቋፍ ኣብ ኣፍ ልቡ ልሕግ በለቶ። ንሱ እውን ብዘገምታ ሕቑኣ ክደስሳ ጀመረ።
اتا اباف لب ود رزان طبيقه زنبرت رزنت قلات شعو تريرن نوحن عقبت تديب كم زنبرت اف لبا كچبطن كنفحن كلو ملا اكالاتا دما برسني حاو تقصلمو انقع كتتنفس جمرت رزاني قسبلي رزاني دغاغمه اتنهارن قلطافن رزنه زسنبدو ود رزان انتي اوانا نايل علي كدانان كم زوصاتو ايتردون رزنت سمعتا كتقوصاصر اي كالتن اهتان عبد بدن ابزحت بانصارو ود رزان رغيلو حانساب اب كنافرا حانساب دما ابطباتا بزغمتا انا سعمه اصللا رزنت كاب حقفو شتتيلا وريدا بمتنسا اب تحتيو اتوت ود رزان ون اب لعليا تسقيلو مغلمتا مالت شافات باتا انا نخسن اذانان كسادان بملحسو انا دحسسن مقر قانزا كتقنزو قددا كسادان يمانت صقام انا قلع عاصتن دغاغيما اويني قنجو متي يني فكر ودهالو ويني لبي فندا بمبال تهتفتف زنبرت رزنت قلاتي بهاندبت قلف سر ود رزان كتفتح ابقال ساعتوت بقليلو سلا زي تفتح لخا قلت فنبز عينتو دمصي متي أنا بلت وججت رزنت አጣን ከይድ በሉ ደሓን ኩኑ ብምባል ዘማአቱ ቀላቲ ጠበቃ አንጎሶ ማስገዶም አንጊሁ ተበገሰ እውይ ከድካ ባንጎሶ ማዕሪ ብምባል እታብ ተኹላቶም ከቢቦም ዝቆርሱሉ ዝነበሩ ገፊሕ ጣውላ አፊቱ ኮፊላት ቆርስ ዝነበረት ረዘነት ቀላቲ ደድሕሪው ተንሲኣ ተሓቆፈቶሞ ንዕሞ ሓንሳብ ረዘነት ጓለይ ኢሉ نبينا فليا سمع زاغوالي ازي رخيبكيو زلخ ودي بكل ملوز وصو زيبلو بلو سبي زمسل زلو ولاو كان ود سب بحنت معالتي انتاينتو ختفلطون كتمزنون اصغامن تخونه صبوق ناي مسو علمدن كلتن تليوكا گن كابزراربون اطمامتون انت عين السمخانون ممزان ايتصغمن يخا بزي زستوعل كلها لبام يزمسل زلو سلازي قطابيلك حزيو زاغوالي ابز حصره غزي نمرعخون كملاسيه قالاتن تخونه كم زراخيو اتحساسبو تغيرو سلازلو داغيم ايصباكنيو بلا حراي بانغوسو معري كلكو سلاخاي بطعمي انيلي ازبلكان كلها خفصمي قلتي نبابا انت سلاز قبركاليو كم زيلو بحنساب تغيرو زولو بمبال تقريما حتى تتو من نمز قبر كلو نقر يبلين رزنت قوالي تراي بزعباتي زولو دحورون زي معبولن اتحساس باي اطبيقه ببمقوات مجبتتاتون مرداتون قوقوي مخانو قليسة رديو اب عليتنت اب بهرن اوراجان زلوا الردادا قرب زسكفيو ازي زخونه يخون فللي كي قبرن اب حانت قدقاد انا تقبرن ناصنوتو زتقناصفه صنو حزب ኤርትራ ካብ ዝመፀ ይምጻእ ብዘይ ገድስ ሓደ ህዝብን ሓውን ሓብትን ምዃኑን መገንዛብ ቁሩብ ዓቕምን ብቕዓትን ይሓጽሮ እዩ ብፍላይ ድማ እዚ ጠቢብ ዋጣ ሓሜን ወዘተ ዝብል
ሓንጎሉ ሸፊንዎ ዘሎ ወዲፌት ማለት ብላይ ጨርቂ ወላ እኳ ይመነሉ ሰብ ከይብለኒ ብምባል ይውንዘፎ ስለ ዘሎ ግን ዝያዳ መታን ክቐስንን ብሰባት ከይስከፍን ምእንቲ ታሪክ ህይወት ሩስያዊ ጠቢብ ሚካኤል ቲሞፌፊች ካላሽንኮቭ ኣምፂእክ ባዕልኽ ንበብሉ ኢኺ ሓደ ጥበበኛን ተባላሓትን ዜጋ እንተዳ ብመንግስትን ብሕብረተሰብን ተተባቢዑ ምስሊ ሃገር ዝቕይር ተኣምር ክሰርሕ ከም ዝኽእል ዝያዳ ክርድኦ እዩ ኣነ እውን ሕጂ ናብ ኣልያፖርቶ ከብፅሓኒ ክኸይድ ከሎ ታሪክ ካላሽንኮቭ ክፈልጦ ከም ዘለዎ ክሕብሮ እየ በላ እሞ እታ ልባ ብሓጎስ ዝተመልአ ረዘነት ቀላቲ ንሰብኣይ ኣማኣ ሓቒፋ ሰዓመቶ ኣታ ዛናትኩም ፍቕሪ ከመይ ያኹን ድሮ ዶ ምፍልላይ ኣደፋኒቑኩም ኣቐዲመ ኣብኡ ፅንሒ ናብ ኣስመራ ዘይትምለሱ ዶ ይበልኩኽን ብምባል ሕውስ ምስ በልዎም ኣቶ ቐላቲ ወይዘሮ ኣስመረት እውን ተቐብላ ኣቢለን ከምዛ ትሪኣ ዘለኻ ሓያል ፍቕሪ ወላድን ውሉድን ኣንጎሶም ሓወይ ከዓ ወላዲኣን መማኽርታን እምበር ዛጓለይ በላ ፍሽኽታ ሰኔን ኦይ በልዓናይ ሰዓት ከያኽለና ዘማይ ኢሎም ነባዓልቲ ቤቶም ብጎብ ዓይኖም እናጠመቱ መሪሖሞም ንደገ ወፁ ኣቶ ቐላቲ በዓልቲ ቤቶም ፍቕሪ ጓልካ የብልካን ዝበሎም ኮይኑ ስለ ዝተሰምዖም ገጾም ጸዋወጉ ከይደ በለ ኣስመረት ሓብተይ ደሓንኩኒ ኣብ መርዓ ረዘነቲና ምስ ንዕልትኺ ብሓደ ንመጽእ ምስ በለን ጠበቓ ኣንጎሶም ኣስገዶም ናብ መኪና ኣቶ ቐላቲ እናደየበ ይበሎ አንጎሶም ሓወይ ንመን ኢልዎ ዝፈጣሪ ኩሉ ዓለም እወወ ዳግም ኣብ ሓጎስ ክንራኸብ ኢና ሰናይ ጉዕዞ ግበረልካ በላ አንጎሶመይ ብሰላም እጦ ንስድራኻ ሰላም በለለይኻ በላኦ ሕራይ ክብለልኪ ኣስመረት ሓብተይ ቻው ብሰላም ኣራኽበና ኣብ መርዓ ረዘነት ጓለይ እየ ዝምለስ ደሓንቀኒያ ብምባል ኣብ ጎኒ ዘምኡ ኮፍ በለ ጠበቓ ኣንጎሶም ኣስገዶም ድሮ እቶም ጀራዲን ካንሸሎ እንዳ ኣቶ ቐላቲ ዝኽስኩሱን ማይ ዘስትዩን ዝነበሩ ሰራሕተኛታት ገዛ ማዕጾ ካንሸሎ ኣርሖም ስለ ዝነበሩ ከዓ ኣቶ ቐላቲ መኪኖም ገጻ ብምምላስ ንደገ ወፁ እሞ ረዘነትን ኣዲኣን እውን ደድሕሪኦም ወፅየን ክሳብ ኣንጎሎ ተጠውዮም ካብ ዕንተን ዝኽወሉን ኣእዳወን እናወዛወዛ ቻው ቻው በላኦም ኣቶ ቐላቲ ነታ ቶዮታ ላንድ ክሩዘር ዓይነታ መኪኖኦም ካብ ቪያ ጅዳ ናብ ሰንበል ገጾም ብፍጥነት ክሕንብብዋ ጀመሩ ቀስበል ዘማይ ገና እኮ እዩ ዘሎ ሰዓት ርግእ በል ዘህውኽ የብልናን በሎም ጠበቓ ኣንገሶም ኣስገዶም ሽዑ ንዘማኡ ሓደጋ ከይፍጽሙ ብምስጋእ ሕራይ ዘማይ ንሂረ ዶ ብምባል ናህሪ መኪኖኦም ምስ ቀነሱኻ ኣይ ደሓን ኢኻ ኣይናሃርካ ምንሃርሲ የግዳስ እኹል ጊዜ ኣለና ኢልየ ስማዕ እንዶ ግን ዘማይ ምስ በሎም ከዓ እሂ ዘማይ ኢሎም ቁልሕ በልዎ እሞ ነዛ ቆልዓ ኣብ ዝሓፀረ ጊዜ ቐልጢፍካ ከተምስላ ዶ ተሓስብ ኣለኻ በሎም መልሶም ንምስማዕ እናታንጤ እዋዕ ሕጂ ዳ ናብኡ ገጽና ኢና ወዘማይ እዋ ጽቡቕ ኣሎ ሕማቕ ኣሎስ ቀልጢፍካ ዳ መርዕዋ ደጊም ጊዜ ተቕተለላ ሕጂ ዳ እንታይ ክጽበይሎሞ ጊዜ ቐትለላ ዘይተቐደምሲ ከምዚ ኸማና ዝኣመሰሉ ጸጋ ዘለዎም ንኣና ዝመስሉ ክቡራት ሰባት ይመላለሱና ስለ ዝነበሩ ግዲ ምስኣቶም ከዋስብ ኣለኒ ኢለ ምስ ካልእ ሰብ ከይትምርዖ ይቃለሰላ ነይረ ንሳ ግን ብዘይካዚ ሒዛቶ ዘላ ወዲ ንኻልእ ፈጺማ ከምዘይትምርዖያ ደጋጊማ ትገልጸለይ ነይራ በዚ ኸኣ እንህለትልካ እዞም ኩሎም ዓበይቲ ሰባት እናሓተትዋ ክሳዕሎም ዘይተመርዓወት በልዎ ኣቶ ቐላቲ ንየማነ ጸጋሞም
እናጠመቱ ኣብ ከተማ ኣስመራ ብድርኡ ሓያል ዝናብ ዘኒቡ ስለ ዝነበረ ኸኣ ኣብ ከባቢ ዕዳግ ሐሙስ ምስ በጽሑ ኣብ ቅድሚቶም በቲ ኣብ ማእከል ጽርግያ ዓኺሩ ዝነበረ ማይ ዝገጫጨቡ ዝነበሩ ቆልዑ ደው ኢሎም ጥሩምባ መኪኖም እናነፍሑ እዋዕ ሕጂ ዳ ንሳዋ ኢሎም ተበገስ ኢሎሞ ይኸይድ ኣሎ እምበር ኣብዛ ትመጽእ ዘላ ወርሒ ጥሪ ዳ ምስ ፋኑኤል ሓዋ ብሓደ ገይረ ኸመርዕዎም እንዲ ሓሲበ ነይረ እንታ ዘማይ በልዎ እንታይ ጸገም ኣለዎ እሞ ፋኑኤል ካብ ሳዋ ምስ ተመልሰ ይምርዖ ንሳ ግን ሕጂ ዝመጽእ ዘሎ ጥሪ ግድን ክትምርዖ ኣለዋ ዘማይ ዳሓር እዚ ንኣና ዝመስል ዝብል ኣተሓሳስባ ራእስታትን ደጊያታትን ምስ ስርዓት መስፍንነት ማለት ፊዳውሊዝም በልዩ ስለ ዝኾነ ረሳዓዮ ክብሩን ኣገዳስነቱን ወዲቑዩ ሰብ ብትሕሱን በቲ ዘለዎ ስልጣንን ኣይኮነን ዕቤቱ ዝምዘን ወዲ ሰብ ብልቦኑን ብጭዋነቱን ዝምዘን ዘማይ ሓደ ሰብ ፋህም ማለት ለባምን መስተውዓልን ከምኡውን ጭዋ ማለት ወረጃን ተኾይኑ ንመውስወ ብቑዕ ዓሌቱን ወለዱን ብዘይገድስ ንስዩ ትምሩፅን ብቑዕን ሰብ ዝበሃል ዳሓር ከዓ ወዲ ሰብ ብኣተሓሳስቡን ብልቦኑን ብጠባዩን ይኽምዘን ዘለዎ እምበር ብዘርኡ ወይ ብዓሌቱ ይኮነን ምኽንያቱ ፍሉይ ዘርኢ ዘለዎ ወዲ ሰብ ስለዚ የለ ወዲ ሰብ ብቋንቁ ብባህሉ ከምኡውን ብሕብሩን ብመልክዑን ጥራይ ዝፈላለ ወይ ድማ ኩሉ ሰብ ካብ ኣዳምን ሔዋንን ኣይተፈጥረን ኢልካ ንምስክርነት መጽሓፍ ቅዱስ ብምኽዓድ ኣነ ፍሉይ ዘርየ ብምባል ክትውትት ኢኻ ማለት እዩ በሎም ጠበቓ ኣንጎሶም ኣስገዶም ዕትቢሉ ኣታ ዘማይ ናይ ዘርን ዓሌትን ነገር ግደፎንዶ ዝሓለፈ ዝተጋገነ ያክል እዚ ወዲ ርጡብ ዝመስል ዘሎ ዳሓርካ ሌሎኦም ገና ንሱ ወዲ 11 ዓመት እንከሎ ንሳኻ ጓል 16 ዓመት ከላይ ዝጅምር ነዊሕ ግዜ ኣቁፂር እዩ ክገርመካ ነዛ ጓለይ ጓል 15 ዓመት ከላ ግን ከመይ ዝበለ ሓያል በሰላ ዝገደፈላ ሓደጋ ኣጋጢምዋ ነይሩ በልዎ ኣቶ ቐላቲ ገጾም ጸዊጎም ብነድሪ እምቧዕ እንታይ ሓደጉ እንታ ሰንቢዱ ሓተቶም ዘማኦም እዋዕ ዘዕበኻዮ ኸልቢ እንከስካድዮም ዝብሉ ወለድና ዘዕበናዮ ኸልቢ ነኺስዋ በልዎ ብጎባ ዓይኖም እናጠመቱ እንታይ ትብላታ ከመይ ዓይነት ከልቢ ዲኹም ዕቢኹም ዳ ዋኑ ዝነክስ ሓተተ ደጊሙ ጠበቓ ኣንጎሶም ገሪምዎ ዋኑኡ ዘይፈልጥ ከልቢ ዶ በልካ ዘማይ ኣማን ብኣማን ዋኑኡ ዘይፈልጥ ከልቢ ዝገርም እዩ ክትፈልጥ ወዲ ተዓባይ ምውት ሓብተይ ብድሕሪ ሞት ኣድኡ ምስ ዘኽተመ ኣነ ናብ ገዛ ያምፅየ ምስ ደቀይ ብሓደ ዓይን እናጠመትኩን ማዕሪኦም እናሓብሓብኩን ይዕብዮ ነይረ እንህለካ ግን ኣብዛ ዝጠቐስኩልካ ዕለት ማለት ረቡዕ 2 ታሕሳስ 1981 ዓመተ ምህረት ንሕና ንግደት ቅዱስ ጊዮርጊስ ክንነግድ ኢልና ናብ ዓዲ ባሕሮ ምስ ገሽና እዚ ወዲ እንታይ ሰይጣን ከም ዝፈሰወሉ ኣጸሙ ኣቢሉ ካብ ስራሕና ናብ ገዛና ብምኻድ ነዛ ጓለይ ማለት ንረዘነት ሓብቱ ዓሚፁ ስለ ዝደፈራን ዝጎዳን በቃ ሽዑ ዝሓደራ ስምባደን በሰላን ንነዊሕ ግዜ ኣሳቒዋ ነይሩ እዩ ነፍሲ ወከፍ ወዲ ተባዕታይ ንዞሙ ይመሲሉ ይረኣያ ስለ ዝነበረኻ ገጽ ወዲ ተባዕታይ ዝበሃል ትጥምት ኣይነበረትን ዋላ ነቶም ካልኦት ናብ ገዛና ዝመፁ ኣዝማድና እውን ትፈርሖም እያ ነይራ ንመጀመርያ ግዜ ደፊራ ዝጠመተቶ ወድኻ እዚ ማቴዎ ዝብልዎ ሰብ ክገርመካ በልዎ ኣቶ ቐላቲ ንዘማኦም ርእሶም በኣሉታ እናነቕነቑ እምቧዕ እንታይ ትብል ኣለኻ እንታ
اتود حاوتو خاص نزحاوتو عميصوا وانت خمي زبلوا اكو يسابيو امو بحقات حسكا اسير كادو تقرمو حتتا طبقة أنقصو ماسكدوم اوع ناو عدو بحرو قشنا خلنا اندي فتشمو زي ركبنايو بقى شعو زصيق صيقو هاتسيلو ناب قدل مسكده دحرنا صنت ابت بعلت حموش لكاتيت شحن شعاتة 294 عامة مرت جميرو معالتاوي كابس عشمون تناي مشت كسع فرق ليتي بدمص حفاي زقال زنبره منقار سبسوات شعو مستصوعينا دما كمستسوى فليتنا ابت قدلي بسمن عدنا ابو سلازتمزغبخا ات مسكر كبرو سو زغلص ورقتون نانا يتوهبنا اتو معبايون من بايون منم ترى زي نبرم عند ابو اغن تواهيوا مخونيهم اتن حموش يميتقرش عسب سوون ناتو من زوهبا زلوا مسلني كمزا خنعبيو عقمي يبلناني لهم بقلعو زي دربيوخا حج دحر مسواتو زي ملكتهم عسبو بلعلو بلو رأسهم نيمانة صقام أننا نغنقو اواي مسكيناي انتاي تبل وداي كيتنا سحن يغري خيبلكم لون مسحاتياتو بجهزبن هاجر تسويو اي بلت أبقى أنقصون رأسو نيمانة صقام أننا نغنقا زقرميو إذا عبتي انكو ودا بزي حدق طفيو حدق زي بالله تريفا بلو أتغلاتي داقيموم رأسهم نيمانة صقام أننا نغنقو وع انتاون كان تازماي اتا زعبيت هي يبدو هاجر قديفو الله يلن سوا حدقي قدفنا يبهالنيو كندناتو حدق زي قدفغ منالو بلوم طبقة أنقصو ماسقدوم عتبيلو هو نسودا صبغ الله زماي سواتنا هاجر يا ولادو من حدقو من نزا حدق سوا زخنت هاجركا كم تنولادكا تخناخينكا تعبيو تخناخيننا ترين عبيتان أبزل على درجان مبصحان كلنا نتعاطى بلو أتغلاتون عتبيلوم أول السيزد اللي زماي أوراد ما نسخاتكم تجارات مالت سبسقا بزقبا توقو مالت قبرن منقسنا خفلكمن نهزبي سرحنا فتوركمن نزا هاجر أبز حسرق زي قطبا حويقوم حاف كتب بلوان نزو تسع حزبا خد كحسوان كتقولوا لكم بزي تساتفو هابتاماتم مهوراتن زمعبلت هاجر أب عالم يلان سلازي عم عبالة هاجر هابتاماتم مهوراتن زل على درجة يخم كتتصاوتو زقباكم دحر عمتاو شمعة سلازو ولعنان أما غابر حربنياتات حوقاف عن بابا سلازنبرنا انتراي عدر سواد نفتسم زلنا خوينو خيسم معنا كنتنقا غيقبا ما بتسعون حاجرون مالت رأيون قوسينا بقزياوي هيابات كنتبرون تفتينا نو زي كون ناس ننفسنا نتبر كم زلنا كردانا لو بلوم طبقة أنقصو ماسقدوم كي تفلطو دمس عوابيلو قد نمبر زماي هيوتهم كفيلهم زمصولنا هاجردا ገንዘብ ከፊልና መምዕባል ክንስእንዶ ኢልካና ቅሰን ዝከኣለና ክንሰርሕና ዘማይ በልዎ አቶ ቀላቲ ርእሶም በእወታ እናነቕነቑ ሌላይ ዘረባ ተቐላት ዓወይ ቅድሚ 12 ዓመታት ደኣሞ ረዘነት ነዝወዲ በኸመይ ተላለየቶ እሞኻ ምዝ ሁሉ ተጻብኦኻስ ክሳዕሎም ኸይተፈላለዩ ኸመይ ኢሎም ጸኒሖም አንተ ኸመይ ዝበለ ተኣምር ይዚ በለዘማ አቶ ቀላቲ ዕላሉ ካብ ስዋት ናብ ረዘነት በመቕያር ከምቲ ዝበልኩኻ በዚ ወዲ ሓብተይ ምስተዓመፀት ኣእሙራ ኸይህሰልና ኣመና ኢና ንሕልዋን ንከናኸናን ነርና ብዘይ ምግናን ኣሐንቂቕናያ ኢና
መኪና ደልየ ምስ በለትነኻ ትሕቲ ዕድመ ኸላ ብገንዘብ የመምርሒ ፍቓድ ከም ተውፅእ ገይረ ኣብ ግዜ ደርግ ትደልዮ ነገር ንምርካብ ጁባኻ ሃሰስ እንተዳኢልካ ከቢድ ኣይነበረን ሽዑብ ለካ ነዛ ዝገዛእ ኩላ መኪና ከተሕፅብ ኢላ ናብ ከተማ ምስ ከደት ኣብያ ተላልያቶ በልዎ ኣቶ ቐላቲ ስራሕ ማቴዎስ ኣሕፊርዎም ብድፍኑ እምቧዕ ኣብ ከተማ ዳ እንታይ ክገብር ፀኒሕዋ ሓተተ ጠበቓ ኣንገሶም ኣስገዶም ዋዕ ኣብኡ ሰርሕ ስለ ዝነበረስ ኣብኡ ተላልዮም በልዎ ኣብ ዝርዝር ስራሕ ከይኣተዉ በቃ በዚያ ጀሚራ ሌሎም ደቂ ቤት ትምህርቲ ወይ ደቂ ገዛውቲ ይኮኑን ሓተተ ዘማኣቶ ቐላቲ ተገሪሙ